ክቡር ፕሬዚደንት፣ ብናይ ቀረባ እዋን ምዕባሌታት ክንጅምር። ኣብ ዝሓለፈ ሳምንታት መንግስቲ ኤርትራ ነቲ ብስዑድ ዓረብ ዝምራሕ ኪዳን ጸረ ሽበራ ብዘይ ዕቃበ ከም ዝድግፎን ምስኡ ክተሓባበር ቅሩብ ምዃኑን ዝሕብር መግለጺ ኣውፂኡ ነይሩ። ድሕረ ባይታ ናይዚ መግለጺ እዝን ንዑ ዝደረኹ ሕሳባትን እንታይ እዩ? ሕጂ ምናልባሽ ኣብዚ ዞባ ተቐልቂሎም ዘለዉ ቁልጡፋት ርሱናት ምዕባሌታት ንሳቶም ጥራይ ስለ ዝርኢ እቲ ተዓዛቢ ዝኾነ መግለጺ ወይ ዝኾነ መርገጺ ክግለጽ ከሎ ምስኡ ጥራይ ብቐጥታ ዘዛምኖ። ሕጂ ንሕና ምስ ስዑድያ ካልኦት ኣብቲ ዞባና ዘለዉ ሃገራትን መንግስታትን ዝፀንሓና ጽምዶ ወይ ኤንጌጅመንት ንነዊሕ ዓመታት ዝኸይድ እዩ። ካብ ምንታይ ዝተበገሰ እዩ ኸ ኢልካ እውን ክሕተተሉ ክእል ኣለዎ። ምኽንያቱ ናይ ወፃኢ ፖሊሲና ምስ ጎረባብትና ወይ ኣብ ጎደቦና ኣለዉ ምስ እንብሎም ጎረባብቲ ዝህልወና ዝምድናታት እንታይ እዩ ዝእዝዞ? ኣብ ምንታይ መትከላት ተመርኮሰ እዩ? እንታይ እዮም እቶም መርሓ ህንፃታት ናይ ፖሊሲታትና ክትፈልጥ ኣገዳሲ እዩ። ምናልባሽ ምስኡ ዛሚድካ ክትሪኦ ከለኻ እቲ ዝወፀ መግለጺ ትርጉሙ ንዝኾነ ተዓዛቢ ወይ ተኸታታሊ ብሩህ ክኸውን ይኽእል። ንሰርሓሎም መትከላት ናይ ወፃኢ ፖሊሲ ኣለዉና። እዚኣቶም ከዓ ኣብ ወድዓዊ ገምጋም ናይ ኣብ ዞባና ዘሎ ምዕባሌታት ኣብ ግምት ዘእተዉ ልዕሊ ኩሉ ከዓ ናትና ሃገራዊ ድሕነታዊ ረብሓታትን እኩብ ረብሓታት ምስ ጎረባብትና እንብሎም እዮም። ሕጂ እንታይ እዮም እዚኣቶም ድሕር ኢልና፣ ግልብጥ ግልብጥ ዝብል ሰዓት ሰዓት ዝቀያየር ፖሊሲታት ከተውፅእ ምስ ዝተረኣየ ምዕባለ ከመይ ኮን ሓይሽ እዚኣ ተበልና ዶ ትሕሸና ወይ እዚኣ ተበልና ትሕሸና ኢልካ ንፋስ ምምዝ ዝነፈሰ መቀያየሪ ፖሊሲታት ከተውፅእ ኣይከኣልን እዩ። ብቐጻሊ ከምኡ ንሰርሕ ኢና። ኣብ ካልእ ቦታታት ምናልባት ብከምኡ ስራሕ ይኸውን። ኣናብባና ነዚ ዝሓለፈ 25 ዓመታት እንታይ ይመስል? ቅድሚኡ ዝነበረ መድረኻት ናይ ታሪክ እውን ኣብ ግምት ከተእቱ ትኽእል ኢኻ። ተባታተኸ ነገር ስለ ዘየለ፣ ብፍላይ ኣብዚ 25 ዓመታት ግን በጋጣሚ ምናልባሽ ምስ ናይ ኤርትራ ናጽነት ልኡላውነት ዝመፀ ግዜ ክኸውን ይኽእል። ግን ዝሑል ኲናት ዘብቅዓሉ ሓድሽ ዓለማዊ ስርዓት ተቐልቂሉ ኣብ ዝተባህለሉ ግዜ ናይ ኤርትራ ናጽነት ምናልባት ምስኡ ኣጋጣሚ መፂኡ ክኸውን ይኽእል። ዝሑል ኲናት ስለምንታይ ኣብቂዑ፣ ከመይ ኢሉ ኣብቂዑ ብዙሕ መግለፂታት ክግበረሉ ከኣል እዩ። ግን ኣብ ውሽጢ ዘን 25 ዓመታት ኣብ ዞባና ዝረኣናዮ ምዕባሌታት ብፍላይ ምስዚ ሕጂ ኣዝዩ ንሂሩ ዘሎ ህውከት እንታይ እዩ ጠንቅታቱ? ቅድሚ እንታይ እዩ ጠንቅታቱ ከዓ እንታይ ንደሊ? ነፍሲ ወከፍ ህዝቢ፣ ነፍሲ ወከፍ ሃገር ርግኣት ይደሊ፣ ልምዓት ይደሊ፣ ሃብቲ፣ ራህዋ፣ ብልጽግና ይደሊ። እዚኦም ሰሪሕካ፣ ጽዒርካ፣ ደኺምካ ተምጾም ጸጋታት እዮም። ምስኡ ግን ርግኣትን ሰላምን የድሊ። ርግኣትን ሰላምን ከዓ ማና ኣይኮነን ዝወርድ፣ ስዊ ሰሪሕካ ተረጋግጾ ጉዳይ እዩ። በይንኻ ትሰርሖ፣ በይንኻ ትጽዕረሉ፣ በይንኻ ትደኽመሉ ዘይኮነ፣ ኣብዚ ንዓለም ንነብረሉ ዘለና በበይንና ኣብ ደሴታት ስለ ዘይንነብር እኩብ ረብሓታት እውን ኣሎ። ስለዚ ናህና ሃገራዊ ድሕነታዊ ረብሓታት ምስ እኩብ ረብሓታት ናይ ጎረባብትና ኢልና ክንዛረብ ከለና ኣብ ውሽጢ እዚ 25 ዓመታት ኣብዚ ዞባና ዝመፀ ነውፂ ብዙሓት ጸለውቲ ረቋሒታት ዝተፈላለዩ ተዋሳእቲ ክንጠቅስ ንኽእል። ግን ብዓለም ደረጃ መፂና እንተርኢና ሓደ ቀፅራዊ ዓለም ተፈጢሩ ኣሎ፣ ሓድሽ ዓለማዊ ስርዓት መፂኡ ኣሎ ተባሂሉ። ምኽንያቱ ዝሑል ኲናት ክልተ ቀፅርታት ነይሮም ተባሂሉ። እቲ ሓደ ቀፅሪ ናይ ሕብረት ሶቪየት ነበር ስለ እተኣልየ፣ ምዕራብ ዝበሃል፣ ኣነ ምዕራብ ኣይብሎን እየ ወይ ኣሜሪካ እውን ክብሎ ኣይደልን እየ፣ ግን ናይ ኮርፖሬሽናት ዓለም እዩ። ቅድሚኡ እውን ኣብ ዝሑል ኲናት ኣብ ቁርቁስ ዝነበረ ሓይሊ ሓደ መወዳድርቲ ዝነበሮ ምስ ተሳዕረ፣ ዓለም ሎሚ ናይ በይና ኮይና እያ። ሓደ ዓለማዊ ስርዓት ናይ ሓደ ቀጽሪ ተፈጢሩ ኣሎ። ነዚ ዝመጽእ ዘሎ 50 ዓመታት ዓለም ክንቆጻጸራ ኢና። ማዕሬና ዝዳረግ ሓይሊ ክትስእ ኣይኮነን። ብቴክኖሎጂ፣ ብወተሃደራዊ ሓይሊ፣ ብቁጠባ፣ ብዝተፈላለየ መገዲ ዝወዳደረና ኣይክህሉን ወይ ክህሉ ይብሉን ኢሉ እቲ ቅድሚ ምኽታም ዝሑል ኲናት ዝነበረ ፍልስፍናስ ናብ ኣዝዩ ዝኸረረ ጥሩፍ ኣተሓሳስባታት መጺኡ፣ ማእለያ ዘይብሎም ፈላስፋታት ኢና ዝብሉ፣ ጸሓፍቲ ኢና ዝብሉ፣ ፖለቲከኛታት ኢና ዝብሉ፣ ሓድሽ ዓለማዊ ስርዓት ከም ተኸስተ እሞ ናይ ሓንቲ ቀጽሪ ዓለም ምዃኑ፣ እቲ ሓደ ቀጽሪ ኸኣ ናይ ዓለም ሃብቲ ክትግብት ኣለካ። ምኽንያቱ እቲ ደራኺ ሓይሊ ኩሉ ግዜ ስስዐ እዩ። ትግብት፣ ትቆጻጸር፣ ትጭፍልቕ፣ ተህድድ፣ ደይናትካ እናመንዛዕኻ ትኸይድ። እቲ ፍልስፍና ንሱ እዩ። ምውዳእ ወይ ምኽታም ሓደ ናይ ዝሑል ኲናት እዚ ምጽኡ ተባሂሉ። ኣብዚ ሕጂ 25 ዓመታት ነዚ ኩሉ ህውከት ብዞባና ደረጃ ይኹን ብዓለም ደረጃ ቀንዲ ተዋሳኢ እዚ ሓይሊ እዚ እዩ። ምናልባሽ ቅድሚ ሕብረት ሶቭየት ምውዳቑ ናይ መወዳእታ ሜዳ ወይ ዓውዲ ውግእ ኣፍጋኒስታን እዩ ነይሩ። ኣፍጋኒስታን ከመይ ኢሉ ኣነሃሂርዎ ናይ ሕብረት ሶቭየት ስርዓት ምውዳቕ ከመይ ከመይ ገይሩ መጺኡ ኢልና ክንዛረብ ንኽእል። ግን ኣፍጋኒስታን ካብ ሽዑ ክሳብ ሎሚ እቲ ህውከት ዓሪፉ ድዩ ኣፍጋኒስታን ብኡ ተወዲኡ ድዩ ኢልና ክንዛረብ ንኽእል ንኸውን። ሓደ ካብ ኣብዚ ዞባና ገና ፈኸም ዝብል ዘሎ ንቅልውላው ጠንቂ ዝኸውን፣ ምናልባት ካብ ዞባና ንብሎ ኣዝዩ ዝረሓቐ ክመስል ይኽእል ኸውን፣ ግን ኣካል ናይቲ ዞባ ኢልና ንዛረብ ንኽእል። ድሕሪኡ ናይ ዒራቕን ናይ ኢራንን ኲናት መጺኡ። እዚ እውን ናቱ ናይ ገዛእ ርእሱ ዳይናሚክስ ኣለዎ። ዒራቕ መቃጽጽቲ ወይ መጸናጽንቲ ኢራን ኮይና ሓደ ባላንስ ወይ ምውዳን ፈጢራ ነይራ ክንብል ንኽእል ኣብቲ እዋን እቲ። መብዛሕትኦም ዕልቕልቓት ወይ ህውከት ሃጓፋት ምስ ዝፍጠሩ ወይ ከዓ ሚዛን ምስ ዝጠፍእ፣ ምውዳን ምስ ዝጠፍእ ዝመጽእ እዩ። ስለዚ እቲ ኣብዚ ዞባ እዚ በብቁሩብ ፈኸም እናበለ እተዋህለለ ኣብዚ 25 ዓመታት ብጀካ ናይ ኣፍጋኒስታን ናይ ዒራቕን ናይ ኢራንን ነይሩ። እቲ ኲናት ምናልባት ድሕሪ 8 ዓመት ኣብቂዑ ኢልና ክንዛረብ፣ መን ምስ መን ነይሩ፣ እንታይ ነይሩ ዕላማ ናይ ኣብ ዒራቕ ዝነበረ ስርዓት ናይ ሰዳም ይኹን ናይ ኢራን ሓድሽ እስላማዊ ስርዓት ምስ መጸ እንታይ እንታይ ተራ ነይርዎም ኣብቲ ዞባ ኢልና ክንዛረብ ንኽእል። እቲ ኲናት ምስ ተወደአ ግን ናይ ሰዳም ዓንዳሪ ፖሊሲታት ወራር ናይ ኩዌት ኣምጺኡ፣ ካልእ ሓድሽ ኲናት ወሊዑ፣ ናይ ግዳም ምትእትታው ከዓ ዓዲሙ፣ እዚ ሕጂ ንሪኦ ዘለና ካብ ሽዑ ዝጀመረ ናይ ዒራቕ ጉዳይ ኣይተወድአን። ኣብ መንጎ ዒራቕን ኢራንን ዝነበረ ኲናት ጥራይ የብቅዕ እምበር፣ እቲ ናይ ኣፍጋኒስታን ቅልውላው መሊሱ ናይ ዒራቕ ካልእ ህውከት ተፈጢሩ ክሳብ እዚ ሕጂ ንሪኦ ዘለና ማለት ኣብ ዒራቕ ዘሎ ናይ ሞሱል ናይ ዝተፈላለየ ከባቢታት ናይ ዒራቕ ዘይርግኣት ቀጻሊ ዋላ እዚ ሕጂ ዝበሃል ዘሎ ናይ ዳዓሽ ናይ ሽበራ ናይ ዝተፈላለዩ ሓይልታት በታቲካ ክትሪኦ ትኽእል ነገር ኣይኮነን። ግን ተወሳኺ ዕልቕልቕ ኣምጺኡ ኢልና ክንዛረብ ንኽእል። እዚ ኣብ ዘይደቀሰሉ እዋን ምናልባሽ ኣብ ናይ ዓሚ ናይ ቅድሚኡ ዝነበረ ቃለ መጠይቓት ወይ ምሕታት ተላዒሉ ነይሩ። ስለምንታይ እዮም እዞም ህውከታት እዚኣቶም ዝለዓሉ ዘለዉ ወይ ብኸመይ መንገዲ ይለዓሉ? ቀውዒ ናይ ዓረብ ዝበሃል መጺኡ፣ እቶም ዝሰመይዎ ሰምዮሞ ከም ሕንጻይ ወይ ፓፓጋሎ ዝደግም ኤሊት ዝበሃል ወይ ሊቅ ናይ ምሁራት እንታይ ዝብልዎ ኣሎ፣ ኣጋዊሖም ኣጋዊሖም ኣምፂኦሞ እንታይ ይጠንቁ፣ ናበይ ገፁ እዩ ዝኸይድ፣ እንታይ ለውጢ ከምፅእ ኣብዚ ከባቢ ከይተባሃለ ንህውከት ህውከት እናወሰኸ ናይ ቱኒዝያ መፅኡ፣ ናይ ግብፂ መፅኡ፣ ናይ ሊብያ መፅኡ፣ ዳርጋ 25 ዓመታት ተኸታታሊ እናተጠራቐመ መመሊሱ እናወሃረ ዝኸይድ ህውከት መፅኡ። መን ይጠንቁ? ብኸመይ መንገዲ እዩ ክእለ ወይ ክምሕደር ጸኒሑ? ናይዚ ክራይሲስ ንብሎ ወይ ናይ ሽዑ ፈላስፋታት ከም ዝብልዎ ኣልፈውዳ ኣልኸላቃ ብዓረብ ምናልባሽ ክሪኤቲቭ ኬዮስ ዝብልዎ ብልሓታዊ ህውከት፣ ህውከት ትፈጥር፣ ነቲ ብልሓት ናይ ህውከት ትጥቀመሉ፣ ህውከት ተማሕድር። እዚ ሓደ ካብቶም ስትራቴጂታት ወይ ድማ ውጥናት ናይ ሓደ ቀጽራዊ ሓይሊ ናይ ዓለም። ከመይ ጌርካ ንዓለም ትቆጻጸራ? ንዓለም ኣብ ዝተፈላለዩ ዞባታት፣ ንኡሳን ዞባታት ከፋፍላ፣ ኣብ ነፍሲ ወከፍ ዞባ ወይ ንኡስ ዞባ ወኪል ኣለካ ወይ ተሸቅሎ ሓይሊ ኣሎ፣ ዞባዊ ሓይሊ ዝበሃል። ከምዚ እናበለ እቲ ናይ ከባቢና ህውከት ተፈጢሩ። ብዚ ሕጂ ናይዚ ህውከት እዚ ጠንቅን ተጠቀምትን ተዋሳእትን ዝኾኑ ሓይልታት ብዓለም ደረጃ መን እዮም? ብሃገራት ንስመዮም፣ ብተፈላለዩ ሓይልታት ንስመዮም። ዞባዊ ሓይልታት ከ? ዞባዊ ሓይልታት ኣለዉ። ኣነ ጎብለል ናይ ዞባ እየ። ንሕና ሪጂናል ፓወርስ ኢና። ኣነ ሪጂናል ፓወር እየ። ኣነ ሓይሊ እየ። ኣነ ከምዚ እየ ዝብሉ ብዙሓት ኣለዉ። ኣብዚ ከባቢና መሊሶም ነቲ ህውከት ብዝተፈላለየ መገዲ ክጥቀምሉ ምእንቲ ኢሎም ንህውከት ህውከት እናወሰኹ ወይ ባዕላቶም ብቐጥታ ወይ ከዓ በቶም ሓያላን ናይ ዓለም ዝበሃሉ እናተደገፉ ነዚ ህውከት እዚ ዝጥቀምሉ ዝተፈላለዩ ሓይልታት ኣለዉ። ካብዚ እናተፈናጨለ ዝውለድ ናይ ሽበራ ብዝተፈላለየ መገዲ ቃዒዳ ሓንሳእ ዳዕሽ ማእለያ ዘይብሎም ኣስማት እዚኦም ሕጂ ኣብ ሓደ ዘንቢል ኣቲና እንድሕር ርኢናዮም ብድምር ኣብዚ ከባቢና ርግኣትን ሰላምን ምትሕብባርን ክብረት ልዕልና ኣህጉራዊ ሕጊ ከይመጽእን ጠንቂ ዝኾኑ ሓይልታት እዮም። እቶም ቀንዲ ሰወርቲ ሓይልታት ግን ርኡያት እዮም። ዝተፈላለየ ናይ ዜና ናይ ፕሮፓጋንዳ ዘመተታት ንሓቂ ምጥምዛዝ፣ ንሓሶት ሓቂ ምምሳል፣ ንትደልዮ ዕላማ ብኻልእ ጥምዙዝ መግለጺታት እናዳናገርካ እናታለልካ ናትካ ረብሓታት ከተቐድም ዝግበር ፈተነታት ማእለያ ይብሉን። እቲ ማኒፑሌሽን ናይቲ ሚድያ ናይቲ ዝተፈላለየ ምዕባሌታትን መግለጺኡን ኣብ መወዳእታ ግን እዚ ኩሉ ናይ 25 ዓመታት ምዕባሌ መጺኡ እዚ ህውከት እዚ ከዓ ብቐጻሊ ንሪኦ ዘለና ብኸመይ ክዓርፍ ክኽእል ኣለዎ? እቶም ጠንቅታት ብፍጻሜ፣ ብሓይሊ፣ ብሃገር፣ ብመንግስቲ ሓደ ክልተ ሰለስተ ኢልና ክንጽብጽቦም ንኽእል። ኩላቶም ኣለውና፣ ዝርዝር ሰነድ ኣለና ማለት እዩ። እንተ ደኣ ንሕና ኣብ ከባቢና ሰላምን ርግኣትን መጺኡ ናይ ህዝብታትን ሃገራትን እዚ ከባቢ እዚ ምትሕብባር ክህሉ፣ ኣብ ንሓድሕዶም ከዓ ናይ ዘለዎም ጸጋታት ኣጓሳጒሶም ምእንቲ እቲ ናይ ሓባር ዕላማ ናይ ሓባር ረብሓታት ክሰርሑ ሓደ ባይታ ክፍጠር ክኽእል ኣለዎ። ከምዚ ኸውን ምእንቲ ነፍሲ ወከፍ ሃገር ነናቱ ሓይሊ ነናቱ ሚዛን ኣለዎ። ኣብ ዝሓለፈ 25 ዓመታት ከዓ ነዚ ናይዚ ዞባ እዚ ርግኣትን ምትሕብባርን ራህዋን ከምጽእ ዝኽእል ሓደ ባይታ ወይ ሃዋህው ክፍጠር ስለ ዘለዎ ምስቶም ጽልዋ ክህልዎም ኣለዎም ንብሎ ሓይልታት ናይዚ ከባቢ እዚ ምስኣቶም ኣብ ምርዳእ ክንበጽሕ ኣለና። እዚ ጎደቦና እዩ። እዚ ናህና ኔይበርሁድ እዩ። ብሓንሳብ ንነብረሉ ዘለና እዩ። ብሰላም ክንነብረሉ ክንክእል ኣለና። በበይንና ንገብሮ ጻዕርታት ክህሉ ይኽእል ክኸውን፣ ግን ኣብ መወዳእታ ውፅኢታዊ ይኸውንን እዩ ብእኩብ ወይ ብሓባር ተዘይሰሪሕናሉ። ናይ ደገ ሓይልታት ወይ ድማ ሓያላን ዝበሃሉ ናይ ግዳም ሓይልታት ከም ኣያታት ወይ ከም ዘራያት፣ ከም ሰላም ዝሕልዉ ወሲድና ክንሰርሕ ኣይንኽእልን። ስለዚ ናህና ናይ ገዛእ ርእስና ምርድዳእ ክንፈጥር ክንክእል ኣለና። ናይ ሓባር ባይታ ፈጢርና፣ ንዕኡ ዝኸውን ሜካኒዝም እውን ፈጢርና፣ ከመይ ጌርና ነቲ ንደልዮ ናይ ሓባር ዕላማ ክንጭብጥ ምእንቲ፣ ኩሉ ህውከት ዝፈጥር ዘሎ ሓይልታት ካብዚ ከባቢና ክንኣሊ ክንክእል ኣለና። ዝተፈላለየ ስማት ክወስድ ይኽእል። በዚ መረዳእታ እዚ ኣብዚ ከባቢ ስዑድያ መሻርኽትና እዩ። ሕጂ ትማሊ ቀውዒ ዓረብ ምስ መጸ ወይ ሓደሽቲ ተርእዮታት ምስ መጹ፣ እዚ ሕጂ ትማሊ ዝተፈጸመ ስለ ዝመጸ ዘይኮነ፣ ብግብሪ ክንሰርሓሉ ጸኒሕና። ውጽኢት ሂቡ ዘይሃበን ካልእ ሕቶ እዩ። ምስ ግብጽን ምስ ካልኦት ዝተፈላለያ ኣብ ዞባ ዘለዋ ሃገራት እውን ከም ቀንዲ ኣጀንዳ ናይ ምትሕብባርና ኣብ ጣውላ ሰሪዕና ንነጥፈሉ ዝነበርና ፖሊሲ እዩ ማለት እዩ። ነዊሕ ዓመታት ሰሪሕናሉ፣ ምናልባት ልዕሊ ዓሰርተ ክንደይ ዓመታት እውን ሰሪሕናሉ። እዚ ብውክልና ናይ ልዕሊ ሓያላን ዝበሃሉ ወይ ድማ ሓያላን ኢና ዝብሉ፣ ንዓለም ተቆጻጺርና ዝብሉ፣ ኣብኦም ተጸጊዑ ኣብዚ ከባቢ እዚ ህውከት ዝፈጥር፣ ኣብኦም ተጸጊዑ ጽልዋ ከስፍሕ ዝደሊ ሓይሊ ኩሉ ግዜ ንርግኣት ናይቲ ከባቢ ስለ ዘየበርክት፣ ናይዚ ከባቢ ናጽነት፣ ናይ ኩላተን ሃገራት ናጽነት፣ ነፍሲ ወከፍ ልኡላዊ ሃገር ናቱ ሕርያ፣ ናቱ መሰላት ኣለዎ። ምስ ድላዩ ሃገር ዝምድና ክገብር ይኽእል እዩ፣ ግን ብዋጋ ናይ እኩብ ረብሓ ክኸውን ስለ ዘይብሉ፣ ቅድም እቲ እኩብ ንብሎ ናቱ ናይ ገዛእ ርእሱ መረዳእታ፣ ናይ ገዛእ ርእሱ ናይ ምትሕግጋዝ ባይታ ክፈጥር ኣለዎ። ኣብ ውሽጢ እዚ 25 ዓመታት ስዑድያ ኣበይ ጸኒሓ? ኣብ ውሽጢ እዚ 25 ዓመታት ግብጺ ኣበይ ጸኒሓን ኣበየን ኣላ? ኣብ ውሽጢ እዚ 25 ዓመታት ቱርኪ ኣበይ ነይራ ኣበይ ኣላ? ኣብ ውሽጢ እዚ 25 ዓመታት ኢራን ኣበይ ነይራ ኣበይ ኣላ? ኣብ ውሽጢ እዚ 25 ዓመታት እስራኤል ኣበይ ነይራ ኣበይ ኣላ? ዒራቕ ኣበይ ነይራ ኣበይ ኣላ? ሊብያ ኣበይ ነይራ ኣበይ ኣላ? ኩለን እዚአን ሓይልታት እዚኣተን፣ እንተላይ ካልኦት ዘይጠቐስክዎም፣ ኣብዚ 25 ዓመታት እንታይ እዩ ኣበርክቶኦም ጸኒሑ? ብናይ ገዛእ ርእሶም ሓይሊ ዞባውያን ሓይልታት ክኾኑ ድዮም ክፍትኑ ጸኒሖም? ድኻማት ወይ ሃጓፋት ወይ ምምዝባል ስለ እተፈጥረ ንዕኡ ክምዝምዙ ድዮም ጸኒሖም? ሓደ ሜትሪክስ ተሰሪሑ፣ ነፍሲ ወከፍ ሃገር ኣብ ነፍሲ ወከፍ ታሪኻዊ ምዕባለ ናይዚ 25 ዓመታት ኣብ ዝተፈላለዩ ጉዳያት እንታይ ተራ ጸኒሕዎ፣ እንታይ ይረብሑ፣ እንታይ ይድርኾ፣ ድምር ናይ ከምዚ ዝኣመሰለ ተዋስኦ ወይ ድማ ኢንተርኣክሽን ናይ ዝተፈላለዩ ሓይልታት ፈጢርዎ ዘሎ ኩነታት ብኸመይ ክፍወስ ይኽእል? ከድካ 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 መወዳእታ ነዚ ዝብሎ ዘለኹ ናይ ምትሕብባር ባይታ ምፍጣርን እቶም ክትወቕዖም ዝደሊ ዕላማታት ገሊጽካ፣ ነቲ ተውጻኻዮ ውጥን ናይ ሓባር ውጥን ዘድልየካ ጸጋታት ኣጓሳጒስካ፣ ውጥንካ ነጺርካ ትሰርሕ። ኣብ ሓደ መዓልቲ፣ ኣብ ክልተ መዓልቲ ዝፍጠር ነገር ኣይኮነን። ቀጻሊ ጽምዶ፣ ቀጻሊ ጻዕሪ ዘድልዮ ስለ ዝኾነ፣ ምስ ስዑድያ ብኸምኡ ኢና ክንሰርሕ ጸኒሕና። ትማሊ 4 ዓመት ስለ ዝመጸ፣ ረቢዕ ዓረቢ ዝበሃል ስለ ዝመጸ፣ ወይ ከዓ ሓድሽ ኣስተያየት ዝመጸ ስለ ዘይኮነ፣ እዚ ስለ ዝኾነ መሰረት ናይቲ ፖሊሲታትና ማለት እዩ። ኣብኡ ተመርኩስና ስለ ንሰርሕ፣ ንነፍሲ ወከፍ ምዕባለ ብኡ መጠን ስለ እንሪኦ፣ ትም ኢልና ስምዒታዊ ዝኾነ ወይ ከዓ ርብሓና እዩ ሕጂ ንሓፂር ግዜ እሞ ንጠቐመሉ ኢልና ንወስዶ ስጉምትታት ዘይኮነ፣ ንሓዋሩ ዘገልግል ተበግሶ እንድሕሪ ኣሎ ኮይኑ፣ ብኡ መጠን መርገፂና ክንፀር ኣለዎ። እዚ ሕጂ ናይ ስዑድያ ናይ ሙሓረበት ልእርሃብ ወይ ድማ ሽበራ ንምምካት ዝበሃል ኣዋጅ ወፂኡ። እንታይ ዘገርም ነገር ኣለዎ? ዓብዪ ተበግሶ እዩ። ክሳብ ከምኡ ንጡፍ ዝኾነ ተራ ስዑድያ ምውሳዳ ብዘይ ቅድመ ኩነት ክድገፍ ዘለዎ እዩ። ክትሓስበሉ ዘለካ ጉዳይ እውን ኣይኮነን። ምኽንያቱ ኣብዚ ከባቢ ህውከት ዝፈጥር ሓይልታት ወይ ንህውከት ጠቅሚ ዝኸውን ዘሎ ረቋሒታት ክእለ ኣለዎ። ብኸመይ መንገዲ ኢኻ ትኣልዮ? ኣብ ኣገባብ፣ ኣብ ቅጥዕታት፣ ኣብ ሜካኒዝም፣ ኣብ ውጥናት፣ ኣብ ጸጋታት ኢልካ ክትዛረብ ትኽእል። ግን እስላማዊ ስለ እተባህለስ ክድገፍ የብሉን። እቲ ዕላማ ቅድም ቀዳድም ሽበራን ህውከትን ምእላይ ማለት እዩ። ቅድሚኡ ተኣዊጁ ነይሩ እዩ ኪዳናት። ኣሜሪካ ትመርሖ ኪዳን ተኣዊጁ ተባሂሉ ጸረ ሽበራ። ሓቂ ድዩ ሓቅን ካልእ ኣርእስቲ እዩ። ድሕሪኡ እውን እሱ ኣይሰለጠን ኣየድምዕን እዩ ተባሂሉ ሩስያ ትመርሖ ባዕላ ተካይዶ ናይ ጸረ ሽበራ ዝበሃል ኪዳን እውን ኣሎ ይበሃል። ዝኾነ መን ኣለዉ፣ ስለምንታይ ኣለዉ ዘይኮነ እቲ ሕቶ፣ እዚ እውን ኣንጻር ሽበራ ማለት እዩ። ሕጂ እቲ ናይ 25 ዓመታት ፖሊሲ ዝብሎ ዘለኹ ኣላ መግለጺ ምናልባት ኣብ ዝኾነ እዋን ብዜና እውን ክትወጽእ ትኽእል እያ። ኣብዚ ከባቢ እንብሎ ንሕና ቀይሕ ባሕሪ ጎደቦና ንብሎ ማለት እዩ። ተፋሰስ ኒል ወይ ናይ ናይል ቤዚን ዝበሃል ቀርኒ ኣፍሪቃ፣ ወሽመጥ ዓረብ ነናሓድሕዱ ተመላላኢ ሓደ ዞባ እዩ። ብፍላይ ኣብ ቀይሕ ባሕሪ፣ ኣብ ባበል መንደብ፣ ኣብ ወሽመጥ ዓደን፣ ኣብ ቀርኒ ኣፍሪቃ ብዝተፈላለየ ምስምሳት፣ ሓንሳብ ኣንጻር ቀርሰና፣ ሓንሳብ ነዚ ኣህጉራዊ መገዲ ማይ ወይ ኢንተርናሽናል ዋተር ወይ ንዑ ክንሕልዎ ኢና፣ ጸረ ሽበራ ክንምክት ኢና ተባሂሉ ኣራግጽ እዩ ኮይኑ ዳርጋ። እዚ ሓደ ካብቶም ተርእዮታት ናይዚ 25 ዓመታት ዝሓለፈ እዩ። ደቂ እቲ ከባቢ ወይ ድማ ሃገራት ናይቲ ከባቢ ከለዋ ባዕላተን ብቐጥታ ሓላፍነት ዘለወን ግዴታ እውን ዘለወን፣ ንሳተን ተሓባቢረን ነዚ ከባቢ እዚ እሙን ክገብርኦ ዶ ይኽእላ? ዋላ ብደገ ዝመጸ ዝተፈላለየ ሓይልታት ባሕሪ መጺኡ ነዚ ከባቢ እዚ ከርግኦ ዝኽእል? ኣይትምጹ ኣይትእተዉ ኣይተብሉ ዘይኮነ፣ ቅድም ቀዳድም ተን ኣብ ዞባ ዘለዋ ሃገራት፣ ኣውራ ተን ጽልዋ ዘለወን ሃገራት ሓላፍነት ወይ ግዴተአን ፈሊጠን ከበርክታ ክእላ ኣለዋ። ሽዑ ኸኣ እዩ ቀርሰና እንድሕር ኣሎ፣ ሽበራ እንድሕር ኣሎ፣ ርግኣት ዝዘርግ ዝኾነ ተርእዮታት እንድሕር ኣሎ ክእለ ዝከኣል። ኣብ ውሽጢ 25 ዓመታት ግን ብዝተፈላለየ ምኽኒት፣ ብዝተፈላለየ ምስምሳት ሰላም፣ ምርግጋእ፣ ጸረ ሽበራ፣ ሰላም፣ ድሕነት እናተባህለ ዝተገብረ ምትእትታዋት ፋይዳ ኣይተረኽቦን። ስለዚ እዚ ንምንታይ ደጊሙ የረጋግጸልና? ሃገራት ናይዚ ዞባ፣ መንግስታት ናይቲ ዞባ፣ ኣውራተን ዝያዳ ሓላፍነት ክስከማ ዝግበአን ንርግኣት ናይዚ ከባቢ እዚ ንጠንቅታት ህውከት ናብ ምእላይ ቀዳምነት ሓላፍነት ክወስዳ ኣለወን። እሱ ስለ ዝኾነ ካብቶም ዝተኣወጁ ኪዳናት ጸረ ሽበራ ተባሂሎም ክሳብ ሕጂ ፋይዳ ዘርአየና ኣሎ። ናይቲ ዞባ ከባቢ ሃገራት ባዕላተን ክገብርኦ ስለ ዘወጻጽእ ዓቕሚ ኣለወን ድዩ፣ ኣልያ ወይ ሜካኒዝም ፈጢረናሉ ድየን፣ ፕላን ኣለወን ድዩ ይብለንን ኢልካ ሕቶታት ምቕራብ ነቲ ቅድሚኡ ዝነበረ ኪዳናት እውን ክትሓቶ ትኽእል ኢኻ ተመሳሳሊ ሕቶ። እቲ ፍሉይ ዝገብሮ ናይ ስዑድያ ተበግሶ ግን ናይዚ ዞባ ተበግሶ ስለ ዝኾነ እንተ ደኣ ተደጊፉ እሞ እናማዕበለ እናሰፍሐ ኸይዱ ኣድማዒ ዝኾነ ውፅኢት ከምፅእ ስለ ዝኽእል ካብ ዝኾነ ይኹን ካልእ ተበግሶ ብዘይ ቅድመ ኩነት ወይ ብዘይ ዕቃበ ክድገፍ ዝነበሮ እዩ። ከምቲ ቀዲመ ዝበልኮ ሓድሽ ሕጂ ምስ በብእዋኑ ዝቕልቀሉ ተርእዮታት ተበላፂ መርገፂታት እናወሰድካ ኣብዚ ፀኒሕካ ናብቲ፣ ኣብዚ ፀኒሕካ ናብቲ ምሕዋስ ዘይኮነ ኮንሲስተንት ግልብጥ ግልብጥ ዘይብል ፖሊሲን ኣከያይዳን ሒዝና ኢና ክንሰርሕ ፀኒሕና። ብኸመይ ክምዕብል እዩ፣ ክሳብ ክንደይ ክምዕብል እዩ፣ ክዕወት ይኽእል ድዩ፣ ቅልጡፍ ውፅኢት ከምፅእ ይኽእል ድዩ፣ እሱታት ኣይኮነን ትሕቶ። ድልዱል ፅምዶ ሃልዩ ነቲ ዕላማ ክትወቅዕ ምእንቲ ኣለካ ትብሎ ክተበርክት ትኽእል ኣለካ። ገሊኡ ሓያል፣ ገሊኡ ብዙሕ ፀጋታት ዘለዎ፣ ገሊኡ ዘይብሉ ክኸውን ይኽእል። ግን ዓቐን መጠን ዕብየት ብዘየገድስ ምትሕብባር ናይቲ ዞባ ወሳኒ እዩ። ሎሚ ፅባሕ ድሕር ፅባሕ 25 ዓመታት ዝረኣናዮ ህውከት ክጠፍእ እንድሕር ኮይኑ፣ ናብ ዝሓሸ መድረኽ ክንኣቱ እንድሕር ኮይና፣ ምትሕብባርን ርግኣትን ፈጢርና ናይዚ ህዝብታት እዚ ቅሳነት ክፍጠር እንድሕር ኮይኑ፣ ናይ ግድን ካልእ መተካእታ የብሉን። ካብኡ ዝሓይሽ መተካእታ ኣሎ ወይ ኣብቲ ኣዋጅና ተደጋጋሚ ንብሎ ንስኻትኩም ደቂ እቲ ከባቢ ወይ ኣብቲ ከባቢ ዘለኹም ሃገራት ዓቕምኹም ኣይብቑዕን እዩ። ነዚ ህውከት ክትኣልይዎ ኣይትኽእሉን ኢኹም፣ ሰላምን ርግኣት እውን ክትፈጥሩ ኣይትኽእሉን ኢኹም ድሕር ዝብል ኣሎ ኮይኑ፣ ብኸመይ መንገዲ ሓገዝ ዘድልየና እንተኾይኑ ኸ ሓገዝ ምጸላእና ዶ? ዋላ እተን ሃገራት ናይቲ ከባቢ ተኣኪበንሲ ዘለና ጸጋታት ዓቕሚ ኣኪብና ነቲ ብድሆ ክንምክቶ ኣይከኣልናን፣ ሰላምን ርግኣትን ከኣ ከነምጽእ ኣይከኣልናን እንድሕር ኢለን ሓገዝ ክሓታ ክእላ ብሓባር። ተዘየሎ ንስኻትኩም ኣይትኽእሉን ኢኹም፣ ንስኻትኩም ዓቕሚ ይብልኩምን ኢሉ ግን ዝኾነ ክዛረብ ዘሎ ወገን ድሕር ኣሎ፣ ኣብ ምንታይ ተመርኩስካ፣ ስለምንታይ? ቅድም ንሕና ንፍትን፣ ቅድም ንሕና ንሰርሕ። ተዘይከኣልና ምስ ካልኦት ሽርክነት መስሪትና እውን ክንሰርሕ ንኽእል ኢና። ተዘየሎ ናይዚ ከባቢ ሃገራት ከምዘየለዋ፣ ዝኾነ መን ሃባ ወደባ ከም ዝበሃል፣ ደጣዕሞ ኣለኒ ዝበለ ወይ ናይ ዞባ ጎብለል ክኸውን እየ ዝበለ ካብ ዝመፀ መፂኡ ኣብዚ ዞባና ህውከት ክፈጥረልና የብሉን። እዚ ከዓ ዘይቅየር ዘይገላበጥ ናይ ወፃኢ ፖሊሲና ስለ ዝኾነ፣ ምስ ስዑድያን ካልኦት ኣብ ዞባና ዘለዋ መሻርክትና ንብለን ሃገራት ነዚ ክንወቕዖ እንደሊ ዕላማ ሓቢርና ንሰርሓሉ እዩ። እዚኣ ኣዋጅ ናይ ጸረ ሽበራ ብመንገዲ ስዑድያ ዝወፀት ሓንቲ ንእሽቶ ካብቲ ዓቢ መደብ እያ ኢልና ክንዛረበላ ንኽእል።